ብጣዕሚ ዝገርም እዩ በቃ። ዝገርም እዩ በቃ ስእሉ። ብዝገርም። መጻኹ። ኦኬ፣ ብጻይ። እዚአን እንግዲህ ናይዚ ፎጣ ለባሽ ኣምሓራ እየን፣ ንብረትና እየን። እንዲሁም ገና ንብረትና ኣይመለስናይ። ስለዚ ብጀግና መከላከያ ትግራይ ሓይሊ TDF ንብረትና ብዝተወሰነ መልክዑ መሊስና ኣለና። ከምዚ ዝተኸታተልኩሞ እዩ። ሕዝለ ገና እዩ። እዚታትለ ያው ካብኡ መንጢልና ኣብ መንገዲ ከምዚ ዓይነት ስለ ዘይረኸብና፣ ናትና ፋብሪካ ስለ ዘይብልና፣ ገና ስለ ዝኾንና፣ ከምዚ ካብኣቶም መንጢልና ኢና ዝተወሰነ ንጥቀም ኣለና። ሕኑእ ዘይፈድስ ወዲ ኣድጊ ኢሉ። ሕኑእ ዘይፈዲ ወዲ ኣድጊ እዩ። እዚ ትኽክል እዩ። ስለዚ ገና ጥሮንጦስ ክነጥፎ ኢና። ሕዚ ሓደ ጸላይ ከም ዘየሊ ንትግራይ ቆላሕ ኢሎም ከም ዘይርእዋ ንገብሮም ኢና። ስር መሰረቱ ክጠፍእ ኣለዎ። እዚ ጭራሽ በቃ ቁልሕ ኢሉ ናብ ትግራይ ድንን ኢሎም እምበር ቅንዕ ኢሎም ከም ዘይትንክፉ፣ ከም ዘይርእዋ ምትንካፍ ይኾነ ክንገብሮም ኢና። ስለዚ ትግራይ ትስዕር፣ ትግራይ ትዕወት፣ ትዕወት ለያ። ይቕኒለይ። ሓንቲ ነገር ክጥይቐካ፣ እሺ። ከም ተጋዳላይ መጠን፣ ተጋዳላይ ናይዚ ህዝቢ ትግራይ፣ ህዝቢ ትግራይ ንህዝቢ ትግራይስ እንታይ መግለጺ ትህቦ ትኽእል? ህዝቢ ትግራይማ ብናተይ ኣንደበት ክግለጽ ኣይኽእል እዩ። ምናልባት ንዓይ ክኸብደኒ ይኽእል እዩ እምበይ፣ ህዝቢ ትግራይ ማለት ተቓላሳይ፣ ናይ እንዳማቱ ዘይነክእ፣ ተነኺእዎ ግን ኣብቲ ናይ መጨረሻ ደረጃ ከም ዘብጽሕ፣ የሻል ከም ዘብል ፍሉጥ እዩ። ዓለም ምሉእ መስኪሩሉ እዩ። እና ንህዝቢ ትግራይ ብናተይ ኣንደበት፣ የቐንየልና። ብጣዕሚ ዝኸብደኒ ንምግላጽ ማለት እዩ። እና ኣጆኹም። ሓሳብ ዝሃብካና ከብ ልቢ ነመስግን። ንሕና እውን ከም ተጋደልቲ ትግራይ ንዚ ህዝብና እናኾራዕናን እናተሓጎስናን ንነብር። ቀጽለሉ፣ ትግራይ ትስዕር። መርሓባ፣ ሰራዊት ትግራይ ትስዕር። ማለት ህዝቢ።